ካብ ርኽሰትን ጥፍኣትን ዝተጸውዑ ምዃኑ ንፈልጥ፣ ክንጽዋዕ እንተጸዋዕና ምዃንና ንፈልጥ ኣሎና ኢልና። እታ ካልኣይቲ ናብ ዕላማ እግዚኣብሔር። ኣምላኽሲ ሰንሰለታዊ ዝኾነ ዕላማ ኣለዎ። ነፍሲ ወከፍ ነፍሲ ድሒና ናብ ጎይታ ትመጽእ ከላ እግዚኣብሔርሲ ናብ ሓደ ዕላማ እዩ ዘእትዋ ዘሎ። ሽዑ እቲ ነፍሲ ሽዑ ኣይኮነን ዝጅምራ ዘሎ። እዚ መስደመም ነገር እዩ። ኣብ ሮሜ ምዕራፍ 8 ተዛሪቡ ኣሎ። ቅድሚ ምስራት ዓለምሲ ከም ዝመደበና ገይሩ ተዛሪቡ ኣሎ። ዳዊት ክምስክር ከሎ ከዓሲ ገና ድቂ ከለኹሲ ኣዒንትኻ ረኣየኒ። ኣየስደምመኩም እዚ ንሕና ከይተወለድናሲ ኣቦና ኣዴና ብዛዕባና ከይሓሰቡ ከለዉ ከየዕበዩና ከለዉሲ ኣምላኽ ብዛዕባ ነፍሲ ወከፍናሲ ሓሳብ ነይርዎ። ምናልባት ሰብ ስሕቁና ከሎ ፓስተርሲ ከይተወልደ ከሎ እግዚኣብሔር ፓስተር ክኸውን ኢለ ተዛረብሲ ዕሽነት መሰል ሓቂ። ኩላትና ሽምና እትብላ ምሕረየሻ ጸዳለ ነፍሲ ወከፍ እትዋ ኣነ ከዓሲ ብክርስቲያን ክኾንስ እግዚኣብሔር ካብ ቀደም መዲቡሎ እዩ እዚ ህይወት እዚ ኢልካ ክዛረብ ዕሽነት እዩ ንብዙሓት ሰባት። ነፍሲ ወከፍ ከም ሽምኩም እትብላ እግዚኣብሔር ግን ከምኡ ኢሉና፣ ናይ ሰብ ቃል ኣይኮነን እዚ። ስለዚ እንድሕር ኣምላኽ ናብ ዕላማ ኣትዩና ክንጥንቀቕ ግባኣና ኢልና፣ ዓላምኡ ክንርድኦ ኣለና ኢልና፣ ናይ ጎይታ ንምዃን ተጸዋዕና ኸኣ ኢልና፣ ናተይ ኢሉና እዩ። ካልእ ኣርእስቲ ኣላትና ትመጽእ ጥሪት ኣምላኽ ትብል ብዝርዝር ክንዳ ኢና። እዚኣ ቀላል ነገር ኣይኮነትን። ስራሕካ ናተይ ኢኻ፣ ኮንትራት ኣለካ ምሳይ ተላትካ፣ እተን ሰዓታት ካብ ካልእ ክትጥቀመለን ኣይተፍቅደልካን እያ። ደስ ኣይብለን። እግዚኣብሔር ከኣ ናተይ ተኢሉካሲ ሓደ ነገር ኣሎ ማለት እዩ። ስቕ ኢሉ ናብ ዝኾነ ዘይረብሕ ኣምላኽ ወይ ሰብ ኣይኮንካን ተጸሚርካ። ዘለኣለማዊ ኣምላኽ፣ ኩሉ ዘለዎ ኣምላኽ ናተይ ክብለካ ከሎ ምጽንባር የለን ማለት እዩ። ብናቱ ኣገባብ፣ ብናቱ ሓሳብ፣ ብናቱ ራእይ ኢኻ ትከይድ ማለት እዩ። ሎማ ጥንቃቐ ይግባኣና። I don't know፣ ነዊሕ ገይረ ናብ ጎይታ ካብ ዝመጽእ፣ ካብ ብቑዕነተይ ናብ ጎይታ መጽየ፣ ከም ሎሚ ገይሩ ግን ንቓል ኣምላኽ ናይ ልበይ ዝብለኩም ቀልዓለም ኣይኮነን። መመሊስካ ክትሪኦ ከለኻ ቃልሲ ከምዚ ሎሚ ትማሊ ዘንበብካዮ ወይ ትማሊ ዝሰማዕካዮ ከምኡ ኮይኑ ይስምዓካ። ናቱ ከፍርሓና ይግብኦ። ስለዚ ናይ ጎይታ ምዃንካ ተጸዊዕካስ፣ ዋ፣ ናተይ ተኢሉካሲ፣ ኢልካ ተጸናቢርካ ምኻድ ማለት ኣይኮነን። ክትፈልጦ ኣለካ ሓሳቡ ማለት እዩ። ከምኡ ምእንቲ ክትከውን። እግዚኣብሔር ነፍሲ ወከፍ ክርስትያን ተረኺቡ ከም ክመላለስ ከም ዝደልዮ ርኢና። ኢልካ ጃላ ዘይኮነሲ፣ ታርጋ ኣለና ኩላትና። ቁጽርና ይረኣይ ንኸውን፣ ታርጋ ግን ኣለና። እግዚኣብሔር ነናትና ራእይን ኣገልግሎትን ውህበትን ክእለትን ሂቡና ኢና ንመላለስ። ሃንደፍደፍ ክንብል ጽቡቕ ኣይኮነን። እግዚኣብሔር መራሕቲ ይኸውን፣ ነፍሲ ወከፍና ድማ ኣለልዮም ብጸጋና ከውፍሩና ሓላፍነት ሂቦም እዮም። ምእዛዝ ቀንዲ ናይ ባህሪ ናይ ቤተ ክርስቲያን እያ። ቀንዲ ባህሪ ናይ ክርስቲያን እያ። እሱ ወዲ እኳ ክነሱሲ ክሳዕ ሞት ተኣዘዘ ኢሉ ቃል ኣምላኽ። የሱስ ክርስቶስ ኣርኣያ ገዲፉና። ኩሉ ብርእስኻ ኣይትኸይድን ኢኻ፣ ግን ኣምላኽ ከኣ ተራ ሂቡካ ኣሎ። ማለት ሰንበት ርኢናያ፣ ተራና ምፍላጥ ኣገዳሲ ምዃኑ። ተርኡ ዘይፈልጥ ክርስትያን ኣብ ማሕበር ኣምላኽ ሓደገኛ እዩ። ማሕበር ኣምላኽ ከኣ ዕዳ እዩ፣ ክኽፈል ዘሎ ዕዳ እዩ። ኩሉ ግዜ እናተሰቀቐት እያ ክትነብር ቤተ ክርስቲያን። ስሉ ጃላ ዝኸይድ ሰብ ዘሎ። ብኣንጻሩ ድማ ተራ እያ እዚኣ ኢልካ ከኣ ሃነፍነፍ ኢልካ ከኣ ይውሰድ እዩ። ኣምላኽ ኣብ ዘይግዜ ክበካ እንድሕር ዘይደልዩ፣ ወላ ተራኻ ምዃንካ እናፈለጥካ ኣብታ ግዜኣ ስለ ዘምጽኣ ሃነፍነፍ ኢልካ ብተራ፣ ብጸውዒት፣ ብኣገልግሎት ዝበኣስ ክርስትያን ሓደገኛ እዩ። ብኸምኡ ተራ ኣለካ ምክልና ስስ ኢልካ ሃነፍነፍ ምባልካ ቅኑዕ ማለት ኣይኮነን። ሎማዓንቲ እምበኣር ንሪኣ ኣሕዋተይ፣ ናይ መወዳእታ ርእሲ ናይዛ ጻውዒት ህዝቢ ኣምላኽ ትብላ ኣርእስቲ፣ ናብታ ጥሪት ኣምላኽ ቅድሚ ምኻድና፣ ናብ ብደም ዝቖመ ኪዳን ዝተጸዋዕና ኢና። ናብ ብደም ዝቖመ ኪዳን ዝተጸዋዕና። ኣብ ዓለም ብዘይምግናን ኣብ መጽሓፍ ቅዱስ ካብ ዘሎ ናይ ስነ መለኮት ትምህርትታት ኣዝያ ኮንፊውዝ ዝኾነት፣ ዝተዘባረቐ፣ ብዙሓት ሰባት ድማ ዝኾነ ዘይኮነ ዝጣልዑላ ኣርእስቲ እንድሕር ኣልያ፣ እዛ ብደም የሱስ ክርስቶስ ዝኸፈሎ ዋጋ እያ። ኣስተውዒልኩም ዶ ኣለኹም? ኣምላኽ ንኣሚንና ዝብሉ እዛ ዓለም ክንደይ ሰባት ኣለዉ? መዓት እዮም፣ ሓቂ። ዩኒቨርሲቲ ተምሃራይ ከለኹ መንእሰያት ስለ ዝነበርና፣ ቀዳመይቲ ዓመት ምስ ኣተናሲ ብዙሓት ሰባት ደሞ ሓር ክውስወስ እዩ። ካብ ደቡብ ኢትዮጵያ፣ ካብ ሰሜን ኢትዮጵያ፣ ካብ ኤርትራ እውን ካብ ዝተፈላለዩ ከባቢታት ዝመጸ እዩ። ሕጂ ገሊኦም ትሪኦም ኩሉ ሕውስወስ እዩ፣ ዝተፈላለየ እምነት እዩ መጺኡ። ሕጂ ገሊኦም ሲ ትሪኦም ጠባዮም ጥዑም ኩሉ ነገር። ሕጂ ቆልዑት ኮይና ንጎይታ ስለ ዝተቐበልና ከምኡ ጠባይ ገለ ተሪኢኻ ብዙሕ ነገር ክትመጽእ ኣብዚ ክርስትያን ክኾን ኣሎ። ትፈልጦ ኢኻ ክሳይ ትገብር ማለት እዩ፣ ክትተሓባበር። ደሓር ንግሆ ገለ ብኩሉ ትሪኦ እኮ፣ ደሓር ናይ ምሸት ተኣኻኺቦም ሽጋራ ክሰትዩ ገለ ትሪኦም ከለኻ፣ ንእሽተይ ስለ ዝኾንካ ኮንፊውዝ ትኸውን። ኣመይ፣ ከመይ ጌርካ ትፈልጥ ማለት እዩ፣ ዘበን ክርስትያን ክፈርድ ኢለ ኣይኮንኩን። ሕውስ ዝብለካ ከም መንእሰይ መጠን። ደሓር ክትዕለም ከለኻ፣ እሲም ከምኡ። ሓደ መዓልቲ ንወፍሪ ድዩ እንታይ ገለ ተባሂሉ፣ ናይ ዩኒቨርሲቲ ተማሃሮ ኩላትና ናብዚ ደቡብ ሱዳን ምስ ወሰዱና፣ ሓው መጺኡ ዕልለኒ። ጀንቱ ኣለኻ ከመይ ዝበለ ክርስትያን እዩ ነይሩ ኢሉ። ኮሎኔል እዩ ብማዕረግ ማለት እዩ፣ ግን ተፈቒዱሉ ዩኒቨርሲቲ ተማሃረ፣ ኣብ ዩኒቨርሲቲ ኢና ንፈልጦ። ደሓር ከዛርቦ ይኸይድ። እንተኾንካ ክርስትያን ነርካ፣ እንተኾንካ ሕጂ ሽጋራ ናብ መስተን ኣቲኻ ኢሉ ዓብዩ። ደሓር ክሳዕ ሎሚ ዘይትርዳእ ቃል ተዛሪቡ፣ ክፈልጦ ኣይደልን። ደሓር ተዛሪቡ ኢሉ ተጸቢልኒ ኣብ ቴንዳ ኢና ማለት፣ ኣብቲ ቴንዳ ከለና ቀይሩ ተዛሪብዎ። ክርስትያን ምዃንካ ሰሚዐሲ እንተኾንካ ገዲፍካዮ ሕጂ ከምዚ ህይወት ኣቲኻ ኢልዎሲ፣ ኣነ ኣይገደፍኩዎን ኢሉ። ሓንቲ መዓልቲ ጎይታ ናብ ቤቱ ከም ዘምፅኣኒ ሲ ልበይ ርጉፅ እዩ። ሕጂ ኣነ እንተ ዓርከይ ተሓዊስና ክርስትያን ጎይታ ክፅውዓካ ምዃኑ እናፈለጥካስ ሕጂ ከዓ ትነብሮ ዘለካ ናብራ ከዓ ከም ኖርማል ጌርካ ክትወስዶ እሞ ደረግታ ንገና ከም ፅዋዕ ክፈልጥ እየ ርግፀኛ ይኽእል ከሎ ገርመኩም ገፁ ትሪኦ ከለካ ኣርቲዑ እዩ ዝዛረብ። ምንም ጥርጥር የብሉ። እቲ ሕጂ ዝነብሮ ዘሎ ህይወት ከዓ ሕጂ ከም መንእሰይ ናይ ሓቂ ኮንፊውዝ ዝኾነካ ክሳዕ ሎሚ ኣይፈርዶኒ። ተስፋ ገብር ሓደ መዓልቲ ገለ ዕድል ረኺበ ሰምዕ ዝኣሉ ተመሊሱ ዶ ከምቲ ዝብሎ ነበረስ ናብ ጎይታ ተመሊሱ። እታ ነጥበይ ሓንቲ እያ ማለት እየ። ሓደ ግዜ ገለ ኣብ ልብና ነብቁሎ ዶክትሪን ኣሎ። የሱስ ክርስቶስ ደሙ ከፊሉ ብዋጋ ዓዲጉና ዝነበረካ ህይወት ሓዲግካ ናብ ሓድሽ ህይወት ትመፅእ። ከም ዝለማዓንቲ ንሪኦ ብናይ ዘለኣለም መንፈስ ገይሩ ስለዝኾነ ዓዲጉካ ከዓ ብደሙ ፅኢካ ጥራሕ ዘይኮነ እቲ ናይ ዘለኣለም መንፈስ ኣብ ልብኻ የምፅኦ እሞ በቲ መንፈስ እቲ ጌርካ ድማ ምስኡ ብቅድስና ክትመላለስ ይሕግዘካ። እቲ መንፈስ እቲ ድማ እንታይ ኢሉ? ንህያው ኣምላኽ ምእንቲ ከተገልግሉ ኢሉ። ስለዚ እዘን ሰለስተ ነገራት እዚአን ኣይፍለያን እየን ማለት እዩ። ሓቀይ ዶ? ደም የሱስ ክርስቶስ ሓፂቡ የፅረካ፣ ናይ ዘለኣለም መንፈስ ገይሩ ይሕድሰካ፣ ሓድሽ ሰብ ይገብረካ፣ ንህያው ኣምላኽ ድማ ከተገልግል ይገብረካ። ኣብ ሓደ እንድሕር ገለ ተዘባሪኻ ሕጂ ቃል ኣምላኽ ኣይኮነን ተጋግዩ፣ ገለ ነገር ኣብ ኣእምሮኻ ብርዲእትካ ገለ ሽግር ኣላ ማለት እዩ። ስለዚ ኣሕዋተይ ኣብነት ክነግረኩም ከለኹ ናይ ሰባት ዊጥ ከቢለ ዘይኮንኩሲ ክንመሃር ምእንቲ ካብ ኩነታት ኩሉስ ክንሪኦ ሓደ ሓደ ግዜ ብቐሊሉ ንደናገር ነገራት ክተሓወሰና ይኽእል እዩ። ስለዚ ካብ ከምኡ ንምሃር ብቓል ኣምላኽ እናርኣና ድማ ንሕና ኸ ክንኮኖ ዝግባኣና እንታይ ክንብል ምእንቲ እዩ። ስለዚ ናብ ብደም ዝቖመ ኪዳን እንትፅዋዕና ከለና ምስ ኣምላኽና ዘሎና ዝምድና ብኪዳን ደም ዝቖመ እምበር ብሰንኮፍ ሒዝካ ኣብ ዝደለኻዮ እትድርብዮ ዝምድና ኣይኮነን። ኣብቲ ናይ መጀመርያ ቤተክርስትያን ክንሪኣ ከለና ሲ ብዙሕ ፈተናታት የጋጢሞም። እታ መጀመርያ ዘጋጠመቶም ፈተና ናይ ሃናንያን ሰጲራን ነይራ። ቁሩብ ብዙሕ ርሑቕ ከይከዱ ኣብ ምዕራፍ 6 እንታይ ኣጋጢሞም? ናይ ጽርኣውያን ምግቢ ገለ ተባኢሶም ገሲኹምና ገለ መለ ኢሎም። ድሕሪ ኣብ ምዕራፍ 8 ትርኢ ናይ በዓል ስምዖን ኣነ ድማ ብኢደይ ምእንቲ ውህበታት ተኣምራት ክገብር ሲ ንዓይ ከኣ ሃቡኒ ገለ ኢሉ ናይ ጸጋ ናይ ውህበታት ገለ ክበኣሱ ጀሚሮም። ድሓር ኩለን ትቖጽራን ትርእየን እሞ እታ ዝኸበረት ናይ ዶክትሪን ዘጋጠመታ ነታ ናይ መጀመርያ ቤተክርስትያን ግን ኣብ ምዕራፍ 15 ክረክብያት ኣሎ። የሱስ ክርስቶስ እዩ መድሓኒ ኢሎም ወንጌል ምስ መሃሩሎም ሲ ብብሒል ጎቦ ብድሕሪት መጺኦም ሰባት እንታይ ኢሎም? ኖ፣ ኖ፣ እወ፣ ክርስቶስ ሞይቱልኩም እዩ፣ ግን እቲ ግዝረት እኮ ሕደጉ እኮ ይበለኩም። እወ፣ ንየሱስ ንኣምኖ ኢና፣ ግን ግዝረት ዘይወሰኽካላሲ ምልእቲ መድሓኒ ኣይኮነትን ለሚሮሞ። ክርስትያን ትብል ሽሙ ናይ መጀመርያ ኣብ እንታይ ትበሃል ከተማ እያ ተጀሚራ? እስክንድርያ። ኣብታ መጀመርያ ክርስትያን ትበሃል ፍልይ ዝበለት እምነት ናይ ብሓቂ ኣብ የሱስ ክርስቶስ ዝቖመት እምነት እተመስረተትላ ቦታ ሲ ኣብኣ ድማ እታ ናይ መጀመርያ ዝኸፈት ናይ ዶክትሪን ኮንፊውዥን ተጀሚራ። የሱስ ክርስቶስ እዩ መድሓኒ፣ ግን ብዘይ ግዝረት ድማ ኣይከውንን እዩ ትብል ትምህርቲ። ድሓር ትገርመኩም እንታይ ኢሎሞም ሃዋርያት? ንዓና መንፈስ ቅዱስን ተራእዩና ኣሎ እሞ እዚ ካልእ ኩሉ ብዙሕ ዓቢ ነገር ኣይኮነን። ካብ ደም ክንጥንቀቕ ነጊሮም። ሰሚዕኩም ዶ? ሕሎቕ ድዩ ገለ ከይትበልዑ ኢሎም ኣብ ገዛ ክትመርእዎ ምዕራፍ 15። እንታይ እዮም ዝብሉ ዘለዉ መስለኩም? እታ ደም ትበሃል ነገርሲ ዋጋ ዕዳጋ ኣይኮነትን። የሱስ ዝኸፈላ ደም ስለ ዝኾነት ካልእ ኩሉ ነናቱ ሰብ በብዝርድኦ ከይድ ይኽእል ይኸውን። እግዚኣብሔር ብዙሕ ኣይገብረሉን ይኸውን። ኣብታ ደም ወዲ የሱስ ክርስቶስ ዝፈሰሰትላ ነገር ግን በዚኣ ጥራሕ ክትጥንቀቑ ነጠንቅቐኩም ኣለና፣ ነግረኩም ኣለና ኢሎም። ስለዚ ኣሕዋተይ በዚ ማለት ኢና እምበኣር ሎማዓንቲ ኣሕጽር ኣቢልና ብደም ዝቖመ ኪዳን ክጸውዓና ዘይትግባኣና። ሻላ ኾንካ ኣምላኽ ምሕዋስ ማለትሲ ስቕ ኢልካ እቲ ውጽእ ትብሎ ኣፋሉል ዝኾነ ዘይኮነሲ ብደም ዝቖመ ኪዳን እዩ። ኣብ ዕብራውያን ምዕራፍ 13 15፣ ካብ ምዕራፍ 9 ካብ 13 ክሳብ 15 ዘሎ ቃል ኣምላኽ፣ ስለዚ ደም ድቤላታትን ኣረውሕን ሓሙኽሽትን ኣርሕን ኣብቶም ዝረኸሱ ተነጺጉ ንምጽራይ ስጋ ዝቕደስ ካብ ኮነስ፣ ኣብቲ እዋን እቲ እንታይ ይገብሩ ነይሮም መስለኩም? እግዚኣብሔር ንኣሮን ከም ካህንሲ መምርሒ ሂብዎ። እታ ሳባ መምርሒ እንታይ ነይራ? እንድሕር ሓጢኣት ገይሮም፣ እንተ እቲ ህዝቢ፣ እንተ እቶም ካህን እንተ ደኣ ሓጢኣት ገይሮምሲ ክስውእ ነይርዎ፣ ደም ከፍስስ ነይርዎ። ኣብ ምዕራፍ 9 ቁጽሪ 19 ውርድ ኢልኩም ኣብ ገዛ ረኣይዎ። ነገር ኩሉሲ ብምንታይ ይጽሪ ኢሎ? ብደም ጥራሕ እዩ ዝጽሪ ኢሎ። ሕጂ እግዚኣብሔር ዝሃቦ ስርዓት ነይሩ። ሓደ ሰብ ሓጢኣት ተገይሩ ክስውኦ ዝገብሮ ነገር ነይሩ፣ ነገራት ነይሩ። እንተ ደኣ ህዝቢ ሓጢኣት ገይሩ፣ እቲ ካህን ኣብ ደም ክስውእ ነይርዎ። ሕጂ ምብዛሕ ሕሰብዎ እሞ፣ ንነፍሲ ወከፍ ዝገበርካዮ ሓጢኣት ደም ክትስውእ፣ ደሓር እንታይ ዝብል ዘሎ ጸሓፊ ናይ ዕብራውያን መስለኩም? ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ፣ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ምዉት ግብሪ ዘየንጽሆ። በዚ ምኽንያት እዚ እዩ ካብቲ ኣብ ቀዳማይ ኪዳን እተገብረ ኣበሳ ንምድሓን ዝኸውን ሞት ምስ ኮነ፣ እቶም ጽዉዓት ነታ ተስፋ ናይ ዘለኣለም መንግስቲ ክረኽቡ ኢሉ ንሱ ማእከላይ ሓድሽ ኪዳን ዝኾነ እዩ። ንኣሮን እግዚኣብሔር ሂቦ፣ ነፍሲ ወከፍ ሰብ በደል ሓጢኣት ክገብር እንከሎ ደም ክፈስስ ነይርዎ፣ ሓጢኣቶም ምእንቲ ክሕጸብ። ጸሓፊ ናይ ዕብራውያን ከ እንታይ ይብለና ኣሎ? እንድሕር ርኢኹም ኣብ ምዕራፍ 9 ከላ ደስ ዝብል ጽሕፈት ኣለዋ። እንታይ ኢሉ? እንድሕር ከምዚ ኮይኑ ሲ፣ የሱስ ንባዕሉ ሲ ንጎ ንጎ መስዋእቲ ክስውእ ነይርዎ። ዓመት ዓመት ሲ መስዋእቲ ንኹላትና ክስውእ ነይርዎ ኢልዎ። ከምዚ እንተኾይኑ ሲ ኣይምወድኦን ነይሩ ሓጢኣት ናይ ኩሉ ሰብ ሓጺቡ። ስለዚ ሓንሳእን ንሓዋሩን ብቑዕ ዝኾነ መስዋእቲ ገይሩ፣ መዳርግቲ ዘይብሉ፣ መወዳድርቲ ዘይብሉ መስዋእቲ ከፊሉ፣ ንኹላትና ኣበሳና ወዲኡ፣ ሓድሽ መንፈስ ሂቡ፣ ንህያው ኣምላኽ ከነገልግል ኣዳልዩና። ስለዚ ካብዚኣ ትፍለ እምነት ሲ ቅንዕቲ ናይ ክርስትያን እምነት ኣይኮነትን እዩ ዝብሎም ዘሎ ማለት እዩ። ብዝርዝር ክሪኦ እንከሎ ሓሲብኩም ትፈልጡ ናይ የሱስ ክርስቶስ መስዋእቲ ሲ ከመይ ገይሩ ካብ ካልእ ኩሉ ዝስዋዕ? ትኣምኑ ዲኹም? ሎሚ ንጎ እዛ ሰዓት እዚኣ ሰንበት ንጎ ብዙሓት እምነታት ኣብዚ ዓለም እዚኣ መስዋእቲ ኢሎም ዝጽውዑ ንጎ ንጎ ብዙሕ ነገር ከም ዝግበር፣ ልክዕ ከምታ ኣብ ኦሪት ትግበር ነበረት፣ ዝኾነ መስዋእቲ እንዳገበሩ፣ መጋረጃ ተዓጽዩ፣ ኣብ ቤት መቕደስ ኣትዮም፣ ዕጣን እንዳዓጠኑ፣ ልክዕ ከምታ ብሉይ ኪዳን ትግበር ነገር። ኣነ ካብቲ እምነት እቲ ስለ ዝመጻእኹ፣ ከምኣ ገይራ ትሕመን ነገር የላን። ኣብኡ ስለ ዝዓበኹ፣ ዋላ ሓንቲ ናይ ኣብቲ ዝዓበኹሉ ማሕበር መንእሰያት፣ እቲ መንጎ እምነት ማለት እዩ፣ ምንም ናይ ዶክትሪን ጸገም ኣይነበረን። እቲ ብዓበይቲ ቤተ ክርስቲያን ተዓቒብናሉ ነበርና፣ ግን ክሪኦ ከለኹ ኩሉ ግዜ ዘሕመና ነገር ነይሩ። ክሪኦ ከለኹ ዘሕመካ ነገር እንታይ መስለኩም? መጋረጃ ክዕጾ እንከሎ፣ ካህናት ንቅድስቲ ድንግል ከገብሩ እንተዝኾነካ ነገር ኣሎ። የሱስ ክርስቶስ ኣብ መስቀል ኮይኑ እንታይ ኢሉ? ሓንቲ ካብታ የሱስ ተፈጸመ ምስ በለ ዝኾነት ነገር እንታይ ነይራ? መጋረጃ እዩ ዝቆረሰ ተርቢዑ። ስብሓት ንኣምላኽ ይኹን። ድሓር እዚኣ ኣብዛ ዓጽሚ ኣትያ። ስለዚ ኣነ እንድሕር እዚ ስርዓት እዚ እንድሕር ናይ ብሓቂ ተኣሚነ እንድሕር ኮይነ ዝኸይድ ዘለኹ፣ የሱስ ዝቐደዶ መጋረጃ ክሽቅጥ እየ ዝነብር ዘለኹ። ናይ ብሓቂ እየ ዘለኩ። ኣብዛ ልቢ ኣትያ። የሱስ ዝቐደዶ መጋረጃ እናሸቀጥካ ምንባር እዚኣ እምነት ክትከውን ኣይትኽእልን እያ። እታ ካልኣይቲ ነገር ኣብ ልበይ ዝኣተወት፣ ናብ ውሳኔ ዘእተወትኒ ኸኣ፣ ኣገልገልቲ እንታይ ክንኮን ከኣልቲ ገበረና ኢሉ። ኣገልገልቲ ሓድሽ ኪዳን ክንኮን ከኣልቲ ገበረና። እዛ ሓሳብ ልበይ ምስ ኣተወት ምውጻእ ኣብያ። ብስጋ ዝገጠመኒ ነገር ኣይነበረን፣ ምስኦም መገላግልተይ ወላ ሓንቲ ጸገም ኣይነበረንን። ኩሉ ናይ ብሓቂ ክሳዕ ልቡ ባህ ዝብለኒ ሕብረት እዩ። ብቓል ኣምላኽ ምስ ረኣኽዎ ግን፣ ኣብቲ ንደም የሱስ ክርስቶስ ዘናእስ፣ ኣብቲ ኣብ መስቀል የሱስ ክርስቶስ ዝተገብረ ነገር ዘቆናጽብ ነገር ደው ኢልካ ከተገልግል እንድሕር ኮንካ፣ ንጎይታ ምሉእ ደረትካ ነፊሕካ ደው ክትብል ኣይትኽእልን ኢኻ። ትኣምና ዶ እዚኣ? ተጎቢጥካ ኢኻ ክትነብር ምስ ጎይታ። ምኽንያቱ ካብ ቃል ኣምላኽ ወጻኢ ዝኾነት ነገር ትጸቕጠካ ነገር ፈሪሕካ ንዓ ከይትንክፋ እሞ ኢኻ ክትነብር ማለት እዩ። ስለዚ ደም የሱስ ክርስቶስ ኣሕዋተይ ቀሊል ኣርእስቲ ከይመስለኩም። ንዓ ዘቆናጽብ እምነት ቤተክርስትያን ይኹን ከም ውልቅኻ ይኹን ከም ማሕበር ኣምላኽ ኣብ ዋጋ ዕዳጋ ዘይተእትዋ ነገር እያ። ሎማዓንቲ ተስፋ ይገብር ምናልባሽ ትርፍራፍ ኣብ ሕልናኹም እንድሕር ኣለኩም፣ ናይ ቀደም ዝመጻእኩምሉ እምነት ድዩ፣ ኣተሓሳስባኹም ድዩ፣ ኣተዓባብያኹም፣ ሎሚ ብዛዕባ ደም የሱስ ክርስቶስ ንጹር ኣርእስቲ ንጹር ርድኢት ክትሕዙ ተስፋ ይገብር። ንዓይ ከባድ ኣርእስቲ እያ እዚኣ። የሱስ ክርስቶስ ወዲ ኣምላኽ ጻድቕ፣ ዝጎደሎ ዘይብሉ፣ ኣእላፋት ቁጽሪ ዘይብሎም ኣማልኽቲ ጥልዕ ጉንብስ እናበሉ ዘምልኽዎ ኣምላኽ፣ ኣቦኡ ንዑ ጥራሕ ስምዖ ኢሉ ርእይ ክብሎ ከሎ ፍሽኽ ዘብል፣ ካብ ቅድሚ ዓይኑ ክፍለይ ዘይደሊ ውሉድ ኣቦኡ ዘኽብሮ፣ ኩሉ ሓዲጉ መጺኡሲ ኣብ መስቀል ደም ክነዝሕ ዝኾነ ይኹን መዐቀኒ ክትርዳእካ ዘይትኽእል ነገር እያ። ፍጹም። እዚኣ ድማ ከም ክርስትያናት ደው ኢልና ክንከይድ ትገብረና። Who am I ትብል ሕቶ ኣብ ዓለም መን እየ ኢሎም ሰብ ክጭነቑ ከለዉ፣ መን እየ ኣነ? በልና፣ ያ፣ የረብሕ ሰብ። ኣምላኽ ንፈትዩ ንዓይሲ እቲ ዝፈትዎ ወዱ ሂቡ፣ ሓጢኣተይ ኣረሲዑ ሓድሽ ሰብ ገይሩኒ። እዚኣ እያ ትልኽ እናበልና ንጎ ንጎ ንጎይታ ክንስዕብ ትገብረና። ስብሓት ንኣምላኽ ይኹን። ስለዚ ሎሚ ክንርዳእ እና የድሊ እዚኣ። ሓቂ እዩ ዝጸሓፋይ፣ ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ፣ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ምዉት ግብሪ ዘየንጽሆም። ስለዚ እምበኣር ስለምንታይ እዩ ናይ የሱስ መስዋእቲ ኣብ ዓለም ካብ ዝግበር መስዋእትታት ኩሉ ዝፈልዮ? ንጎ ንጎ ከዱ ከሎ መጋረጃ እንዳዓጸዉ ብዙሓት እምነታት ኣብ ዓለም እዚኣ ዘለዉ ዝተፈላለዩ እምነታት እንታይ ዓይኖም እዩ ተሰዊሩ? የሱስ ክርስቶስ ዝቐደዶ ነገር ስለምንታይ እዮም ከምኡ ዝገብሩ? ኣብቲ እዋን እቲ ካህን እንተ ደኣ ኣብ ናይ ብሉይ ኪዳን ካህን ብዛዕባ ርእሱ እውን ሓጢኣቱ ስለ ዘይፈልጥ እንታይ ይገብር ነይሩ ይበሃል መስለኩም? ናብቲ መቕደስ ኣትዩ ክጽሊ እንከሎሲ ኣብ እግሩ ገመድ ይኣስሩ ነይሮም ይበሃል። ምክንያቱ ርግጸኛ ኣይኮነን። ኣብኡ ምስ ኣተወ ንህዝቢ ክጽሊ ኢሉ መስዋእቲ ሒዙ ምስ ኣተወስ እታ መጋረጃ ምስ ተዓጸወት ሞይቱ ድዩ ኣይሞተን ስለ ዘይፈልጥዎ ይጽበዩ እሞ ድሕሪ ዝተወሰነ መዓልታት ወይ ሰዓታት ተጸብዮም ድሕሪ ደንጉዩ ኦይ እግዚኣብሔር ቀዚፍዎ እዩ ማለት እዩ። ይትረፍ ንዓና ክጽልየልና ከንጽሃና ሲ ንባዕሉ ተቆጽቆጽዮ ማለት ኢሎም በቲ ገመድ ጎቲቶም ንሬስኡ የውጽኡ እሞ ብዚ ኢዱ ከማን ስግኡ ከምዚኣ ገይሮም ኣይትንክፍዎን እዮም። ብጨርቂ ገለ ገይሮም ከማን ይቐብኦ። ንነብሱ ከጽሪ ዘይክእል ካህን እናፈርሐ እዩ ዝኣቱ ነይሩ ማለት እዩ። የሱስ ኣብ መቕደስ ኣብ ሰማይ ኮይኑ፣ ኣብ መስቀል ኮይኑ መጋረጃ ክቐድድ ከሎ እምበኣ ከምኡ እዩ። ኣብቲ ዝግበር ኣብቲ ቅድስተ ቅዱሳን ሲ ዘፍርሓኩም ዘሸግረኩም ነገር የለን። ሓንሳእን ንሓዋሩን ተቐዲዱ እዩ። ኣብ ኣምላኽ ሲ መሰል ኣለኩም። ብትብዓት ናብ ዝፋን ኣምላኽ ክትቀርቡ ኣብ መንጎኹምን ኣብ መንጎይን ሲ ዝፈላለየ ነገር የለን እሞ ደም ወደይ የሱስ ክርስቶስ ከፊለ ኣቕሪበኩም እየ እሞ እዚ ነገር ሲ መጨነቒ ኩነታት ሲ ኣይኹንኩም እዩ ዝብል ዘሎ እታ መጋረጃ ምስ ቀደደ። ስብሓት ንሽሙ ይኹን። ስለዚ ካልእ ኣብ ዓለም ዘሎ ነገር ሲ ነዚኣ መተካእታ የብሉን። ነዚኣ መስዋእቲ እዚኣ ትዳረጋ ነገር ወላ ሓንቲ የለን። እዚኣ ክትስምዓና ይግባእ። ካልእ ድማ ጽኒሕ ኢልና ክንሪኦ ኢና ኣብታ ናይ መዛዘሚ ማለት እዩ። ብዙሕ እምነታት ኣሎ ኣብዚ ዓለም እዚኣ ንስጋ ዘንጽህ ነገር ይገብሩ እሞ ኣብነት ንሪኦም ኢና ኣመንቲ ምስልምና ኣብ ምሉእ ኣኽብሮት ኣለኒ እሞ ከም ሰብ ከም ጠባይ ብጣዕሚ እየ ዝፈትዎም። ብጌጋ ኣይትረድኡኒ። ቀረባ ካብቶም ኣብ ዓለም ቀረባ ኣዕሩኽተይ ኣመንቲ ምስልምና እዮም። ሓንሳብ በሊዐ ሰትየ ኣብ መርዕኦም መሳርሕተይ ከመይ ገይሩ እዚ ቤተክርስትያን እንዳኸደ ስጋ ናይ እስላም በሊዕ ኢሎም መሳርሕተይ ክሳብ ዝጸልኡኒ ዓርከይ ቀረባ ዓርከይ መርዓዊ ነይሩ። ካብዚ ኩሉ ፋብሪካ ሰራሕተኛስ ኣነ በይነይ ጥራሕ ምስ እስላማይ ዓርከይ ኣብቲ ናይ እስላም ምግቢ በሊዐ። ኩሎም መሳርሕተይ ቤተክርስትያን ምሽ ኸይድ እንዳበሉ ክሳዕ ክንደዚ ኢና ነፍቅሮም ኣሕዋተይ። ብስጋ ወላ ሓንቲ ዳሽሚ ይብልና። ዝገብሮ ነገር ክርኢ ከለኹ ግን የሰክፈኒ። ነብሶም ክሓጽቡ ክጽሊ ሓሙሽተ መዓልቲ እንዳሓጸብካ፣ ኣረ እቲ ትምህርቶም ሲ ማይ ዘይረኸብካስ ዋላ እምኒ ጌርካ ክሳዕ ክንድዚ ዘጨንቕ ነገር ዘሎ። ኣምላኽ ሲ ናይ ስጋ ምጽራይ ከቕርቦም ከም ዝኽእል ናብኡ። ስጋኻ እንድሕር ጸሪኻ ሲ ደጋጊምካ እዚ እንተ ደኣ ጌርካ ሲ ኣምላኽ ክሰምዓካ ከም ዝኽእል ኢና ነዛ ናይ ደንግጸኩም እዚ ካበይ መጺኡ እዚ እምነት እዚ? እቲኦም መጋረጃ ሓቲኦም ከምዚ ክገብሩ፣ እቲ ሓደ ማይ ተሓጺቡ ንስግኡ ሓጺቡ ክገብር፣ ኧረ ገሊኦም ከዓ እሞ ማእለያ ዘይብሉ ተዝርዝረልኩም ዓይነት ኩነታት እዩ ዘሎ። ናቶም ናይ ካልእ ሰብ ኢለ ከቢለ ኣይኮንኩን። ትምህርቲ ስለ ዝኾነ ክርድኣና ኣለዎ ኢለ ስለ ዝሓሰብኩ እየ ኣሕዋተይ። ብዙሓት ኣመንቲ ነዚ ፈሪሖም ሲ ቶግ ኣቢሎም ከየዛረቡ ኣብ ወንጌሎም ከየብርሁ ዝኸዱ ሒደት ኣይኮኑን። ናቱ ከምዚ ቅኑዕ ይመስሎም። ሰብ ብደገ ሲ ጥርኩ እንተ ደኣ መልኣኽ ኮይኑ ጥዑም ኮይኑ ሲ ክርስትያን ምዃኑ ከም ዘይምዃኑ እናፈለጥካ እቲ ብስጋ ዝግበር ነገራት ጥራሕ ሲ የዳናግረካ ሓደ። ኧረ ከይትምስክረሉ ትፈርሕ። ኣጋጠመኩም እንዲኹም? ካብ ምሒር ጠባይ ናቱ ገሊኦም ሲ ጠባዮም ብደገ ዝረኣይ ጠባይ ካብ ናትካ ይጽቡቕ ጠባዮም። ምፍርሑኻ። በቲ ግብሮም ሲ እሶም መስክሩልካ ማለት እዩ። ኣብ ውሽጥና እዚኣ ሎማዓንቲ እታ ሕልና ትብል ነገር ንሳ እያ ክትጸቕጠላ ደልየ ዘለኹ። ደም የሱስ ክርስቶስ ዋላ ብስጋ ጽቡቕ ነገር ይግበር ሰብ፣ ደም የሱስ ክርስቶስ እንድሕር ጽቡቕ ገይሩ ዘይተረዲእዎ፣ የሱስ ኣብ መስቀል ዝገበረ ነገር ኣጸቢቑ ዘይተረዲእዎ፣ እዚኣ ሓደገኛ እምነት እያ። ናብ ቅድስተ ቅዱሳን ዘእተወትና ደም የሱስ ክርስቶስ ጥራሕ እዩ። ስብሓት ንሽሙ ይኹን። ሎሚ ደው ኢልኩም ኮፍ ኢልኩም ዘለኹም ጽድቅኹም ስለ ዝበዝሐ ወይ ከኣ ኣበርን ገለን ስለ ዘይብልኩም ኣይኮነን። ኣገልገልቲ ወይ ከኣ ኣሕዋት ነንሕድሕድና ሓጢኣትና ኣይንፋለጥን ንኸውን፣ ሕልናና እንታይ ይመስል ኣይንረኣይን ንኸውን። ንመጽእ ኣምሊኽና ነውጽእ። ጻድቕ ኣምላኽ ግን ይርኢ እዩ። ምሕረቱ ስለ ዘብዝሓልኩም ግን፣ ጽድቁ ስለ ዘብዝሓልኩም ግን፣ ንጎ ንጎ ከይደኸመ ብደሙ ስለ ዝሓጸበኩም ግን፣ ምንም ከም ዘይገበርና ክልተ እግርና ረጊጽና ንኣምላኽ ነምልኾ ኣለና። ስብሓት ንሽሙ ይኹን። እዛ ደም እዚኣ እንድሕር ዘይትርድኣካ ኮይና፣ ኣብ ቤት ኣምላኽ ዕረፍቲ ዘለዎ ህይወት ሒዝካ ክትመላለስ ኣይትኽእልን ኢኻ። እምበኣር በዚኣ ክነግረኩም ኣርባዕተ ነጥቢ ኣለዋ። ስለምንታይ ደም የሱስ ክርስቶስ ካብ ናይ ካልእ መስዋእቲ ዝፍለ? እንድሕር ብዙሓት እምነታት ኣልዮም ኣብ ዓለም በዚ መንገዲ፣ በዚ መንገዲ ዝብሉ፣ እሞ ኸኣ ኣምላኽ እኮ ንኣምን ኢና ከማኹም ይብሉ። ሓቆም ክኾኑ ይኽእሉ እዮም። ናይ ኣምላኽ ዝብል ኣምር ክህልዎም ይኽእል ይኸውን ኣብ ኣእምሮኦም። ኣብታ የሱስ ዝመጸት ግን ኩሎም እዮም ዝተፈላለዩ። ኣመንቲ ምስልምና ናቶም፣ ተዋህዶ ናቶም፣ ካቶሊክ ናቶም፣ ቡዲስትስ ናቶም፣ ኣምላኽ እኮ ንኣምን ኢና ግን ኣብታ የሱስ ክርስቶስ ዝመጸት ግን ዒቕ እያ ትብሎም። ናይ ሰይጣን ስራሕ እኮ ዘይገርመኩም? ምኽንያቱ ንሳ እያ እታ ሓንቲ መፍትሕ ንሰብ ምስ ኣምላኽ ዘተዓረቐቶ እታ ደም የሱስ ክርስቶስ ጥራሕ እያ። ካልእ ወላ ሓንቲ የላን። ኣብኣ እንድሕር ዝተፈላለዩ ኮይኖም ሰባት ኣብታ ቀንዲ ስነ መለኮት ተፈላለዮም ማለት እዩ። That's it። ስለዚ ከም ክርስትያናት ንሳ እያ ተመበገሲትና ማለት እዩ። ኣብኣ ኢና እታ ንጽርቲ እምነት ክንሕዝ ዘሎና። ስብሓት ንኣምላኽ ይኹን። ስለዚ ደም የሱስ ክርስቶስ ንሰብ ምስ ኣምላኽ ኣብ ምትዕራቕ ብቑዕ ዝኾነሉ ምኽንያት ኣርባዕተ ነጥቢ ኣለዋ፣ ከርእየኩም እየ። እታ ቀዳመይቲ፣ የሱስ ፈትዩ ኣብ ክንዲ ካልኦት ርእሱ ንኣምላኽ ከም መስዋእቲ ስለ ዘቕረበ። ሓደ ክትምጽለይ ኣይትኽእሉን ኢኹም ሎማዓንቲ። ንክስቶ እኮ ክጸድቕ ነይሩ፣ መስዋእቲ ብዙሓት ኣብ ገለ እምነታት ማለት እዩ። ምእንቲ ክርስትያናት፣ ምእንቲ ሰባት ዝተሰውአ ጻድቕ እዩ እኮ፣ ቅዱስ እዩ ክብሉኹም ይኽእሉ እዮም ሰባት። ሓደ ግን ኣይተምጽኡን እዮም። ፈትዩሲ ኣነ ኣብ ክንዲ እዚ ህዝቢ እዚ ይስዋእ ኣለኹ፣ ምእንቲ እዚ ህዝቢ እዚ ምስ ኣምላኽ ክተዓርቕ ዝበለ ፈጺሙ ኣይገልጹን እዮም። ምክንያቱ ነፍሲ ወከፍ እቲ ካህናት ከይተርፈ ኣብ ዘመን ብሉይ ኪዳን ሲ ንነፍሱ መተዓረቂ የድልዮ ነይሩ። ናይ የሱስ ፍልይቲ ዝገበረታ ፈትዩ። ኣብ ፊልጵ ምዕራፍ 2 ቁጽሪ 8 እንታይ ኢሉ? ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ እንታይ ገበረ? ተኣዘዘ። ናብራና ምስ ረኣዮ፣ ቁሊሕ ኢሉ ካብ ሰማይ እግዚኣብሔር ኣብ ምድሪ ሲ ሓንቲ ትረኣይ ነገር ከም ዘይብላ ምስ ረኣዮ፣ ሰብ ኩሉ ተስፋ ቆሪጹ ንገሃነም ገጹ ከንቆልቁል ምስ ረኣየ፣ ዓለም ብምልእታ ብተስፋ ምቑራጽ ተበኪላ ምስ ረኣየ እግዚኣብሔር ልቡ ደንጊጹ። ርእዮ ኣቢሉ ድሓር መን እዩ ክኸፍሎ ዝኽእል ነዚ ኩሉ ዕዳጋ ዕዳ ኢሉ ሓሲቡ። ዝተሰዋ መስዋእታት ዲበላታትን ኣጣልን ኣባጊዕን ማእለያ የብለን። ሓጺበን ንሰብ ምስ ኣምላኽ ከተዓርዮ ኣይከኣላን። ሰብ ድማ ካብ ሓጢኣቱ ነጺሁ ድማ ደው ክብል ኣይከኣለን። እግዚኣብሔር ኩሎም ምስ ረኣየ እንታይ ደልዩ ይመስለኩም? ኧረ ትረፍሲ ንኣሮን ንሙሴ ከማን ሕጊ ክህቦም ከሎ እንታይ ዓይነት እንስሳ ክስውእ ከም ዘሎ ክነግሮ ከሎ ሲ ኣበር ዘይብሉ መንቅብ ዘይብሉ እንስሳ ክስውእ እዩ ነጊርዎም። ብርጣን እዮም ሓቂ። ከይዶም እቲ መስዋእቲ ሓንካስ ከይከውን፣ ዓይኑ ገለ ከይከውን፣ ገለ ከይከውን ሲ ተጠንቂቖም እዮም ክመርጹ። ስቲል ዋላ እዚ እናገበሩ ሲ ንኣምላኽ እኹል ኣይነበረን። እዚ ኩሉ እንስሳታት ምስዋእ ብቑዕ ኣይነበረን። ስለዚ የሱስ እንታይ ገይሩ? እግዚኣብሔር ኣቦ እንታይ ገይሩ? ሃሰስ ኢሉ ርእዩ፣ ማንም ኣይነበረን። ሓደ ብቕዓት ዘለዎ፣ ምንም መንቅብ ዘይብሉ፣ ቁሊሕ ኢልካ ኣበር ክትቐጽዓሉ ዘይትኽእል፣ ጽሩይ ናይ ጽሩያት፣ ሓንቲ ኣበሳ ዘይብሉ ሓደ ጥራሕ ተረኺቡ። መን እዩ እሱ ድማ? የሱስ ክርስቶስ። ሕጂ ኣብ እግዚኣብሔር ኣቦ ትጭከኑ ረኣዩ። ሓደ ሰብ ጥራሕ፣ ካልእ ከማን ተደራቢ ዘይብሉ፣ ሓደ ንበይኑ ምስ ረኣየ፣ ንዑ ንበይኑ ሰዊእዎ። ደፊኡ ካብ ሓይሊ ሰይጣን የሱስ ክርስቶስ እንታይ ኢሉ? ፈትዩ ክሳዕ ሞት እኳ እንታይ ገበረ? ተኣዘዘ ኢሉ። ስለዚ ኣብ ዓለም እዞም ኩሉ ሃይማኖታት፣ እምነታት ኣምጽኡ፣ ነኽሱ እኮ ብዙሓት ሰሚዕና። ኣብ ታሪኽ ናይ ቀደም ናይ መጀመርያ ቤተክርስትያን ተሪኢኹሞ ብዙሓት እዮም ቅዱሳን ዝበሃሉ ከምዚ ገይሮም ሲ ተሰዊኦም። ኣረ ገሊኦም ከም ናይ መስቀል ዝመስል ኣብ ሞታ ዝሞቱ ኣለዉ። ብእምነት ሲ ከምዚ ገይሮም ነምዚኦም ምስ መሃሩ ክቐትልዎም ኢሎም ምስ መጹስ፣ ደሓን ንዓይ ቀተሉኒ፣ ነዚኦም ግደፎም። እዞም ኩሎም ግን ምስ ኣምላኽ ንምትዕራቕ ፈትዩ ርእሱ ዝሃበ ግን የለን። ምክንያቱ ይፈልጡ እዮም ንነብሶም ምስ ኣምላኽ መተዓረቒ ከም ዘድልዮም። ስለዚ እዚኣ ክትርድኣና ይግባእ። እንድሕር ሓደ ዝኾነ ኣምጺልና፣ እወ ክርስቶስ እዩ ንምድሓን ሰብ ኢሉ ዝተሰውአ እዩ ኢሎም ሓደ ቅዱስ ጻድቕ እንድሕር ኣምጺኦምልኩም፣ የለን። ብጀካ የሱስ ክርስቶስ ኣብ ዓይኒ እግዚኣብሔር ሙሉእ መንቅብ ዘይብሉ ቅዱስ ኮይኑ ዝተረኽበ ወላ ሓደ የለን። በዚ ምኽንያት እዚ ደም የሱስ ክርስቶስ ብቑዕ ኮይኑ ዝተረኽበ ኣብ ቅድሚ ዓይኒ እግዚኣብሔር ኣቦ። እቲ ካልኣይ ድማ ደም የሱስ ክርስቶስ በቲ ኣብ ክርስቶስ ዝነበረ ናይ ዘለኣለም መንፈስ ኣቢሉ ንሰብ ምስ ኣምላኽ ከተዓርቕ ብቑዕ ኮይኑ። ዋላ ተሰዊኡ፣ ንእምነት ተሰዊኡ፣ ንኻልኦት ሰባት ተሰዊኡ፣ ምስ ኣምላኽ ምእንቲ ክትዓረቑ እንተበለኩም ሰብ፣ እታ ናይ ዘለኣለም መንፈስ ገይሩሲ ምስ ተሰውኣሉስ፣ ሓድሽ ናብራ ምስ ህይወት ክነብር ዘኽእል መንፈስ ይኹን ጸጋ ክህብ ዝኽእል ዝኾነ ጻድቕ ኣይተራእየን ኣብዛ ዓለም እዚኣ። ናይ የሱስ ክርስቶስ መስዋእቲ፣ ደም የሱስ ክርስቶስ ፍልይቲ ትገብራ እምበኣር እንታይ እያ? ርእሱ ምስ ሃበ እንታይ ኢሉ? ብናይ ዘለኣለም መንፈስ ገይሩ። ሕጽብ ምስ ኣበለካ ብደሙ ገይሩሲ ሓድሽ መንፈስ ዕቁር ኣቢሉ ውሽጥኻሲ ሓድሽ ልቢ ይህበካ። ሓድሽ ኣጠማምታ ይህበካ። ዓይንኻ ዓለም ክትሪኣ ከለኻሲ ሓድሽ ኣጠማምታ እያ ትኾነካ ማለት እዩ። ኣብ ዓለም ተሰዊኤልካ እየ ዝብል ቅዱስ፣ ምስ ኣምላኽ ክትተዓረቕ ከምዚ ገይረልካ እየ ዝብል ቅዱስ ሰብ፣ ወላ ጻድቕ ሰብ፣ መንፈስ ዝሃበ የለን። ስለዚ ናይ የሱስ ክርስቶስ መስዋእቲ፣ ደም የሱስ ክርስቶስ ፍልይቲ ትገብራ እምበኣር፣ ተሰዊኡልና፣ ኣጽሪዩልና ጥራሕ ዘይኮነሲ፣ ናይ ዘለኣለም መንፈስ ሂቡና። እረ ንጎ ንጎ ከምዚ ዝውዳእ ገለ ዘይኮነሲ፣ ንዘለኣለም ክሳዕ ሞትና ንኣምላኽ ዝመስል ህይወት ሒዝና ክንነብር ዘኽእለና መንፈስ ክንረክብ መሰል ሂቡና። ስብሓት ንኣምላኽ ይኹን። እዚ መንፈስ እዚ ዘይኮነ ደው ኣቢልና ዘሎ ሎማዓንቲ፣ ከምቲ ሓፍትና ተጸልየልና ነበረት። ሓቂ እያ። ብእምሮ ንውሕ ክትከይድ ትኽእል ኢኻ፣ መንፈስ ኣምላኽ እንድሕር ዘይብሉ ግን ዘላቕነት የብሉን። ሓቂ። ንጎ ንጎ ክትመላለስ ትኽእል እያ ቤተ ክርስቲያን፣ መንፈስ ኣምላኽ እንድሕር ዘይብሉ ግን ደኺምካ ረብሪብካ ክትገድፎ ኢኻ ከም ኩሉ ሰብ። መንፈስ ኣምላኽ እንድሕር ኣለካ ግን ካብ ሓጢኣትካ ብደም የሱስ ጸሪኻ፣ እቲ መንፈስ እቲ ድማ ንጎ ንጎ ትልኽ የብለካ። ዋላ ክትደክም እንተበልካ፣ እዚ መንፈስ እዚ ሓድሽ ኮይኑ ናብ ኣምላኽ የቕርበካ። ስለዚ ደም የሱስ ክርስቶስ ካብዞም ኩሎም ሃይማኖታት ፍልይ ኢሉ ብቑዕ መስዋእቲ ዝገበሮ ናይ ዘለኣለም መንፈስ ኣብ ልብኻ ካብ ኣምላኽ ክትቅበል መሰል ስለ ዘውህበካ እዩ ማለት እዩ። ዕብራውያን ምዕራፍ 9 ንውሕ ዝበለት ጥቕሲ ኣብ ገዛታት ከተንብብዋ ትኽእሉ እዮም፣ ክፋላታ ከንብቦ። ማለት ሙሴ ከምቲ ኣብ ሕጊ ዘሎ ገይሩ እቲ ትእዛዛት ዘበለ ንኹሉ ህዝቢ ምስ ነገሮ፣ ደም መራኹትን ድቤላታትን ምስ ማይን ቀይሕ ጸጉርን ስም ዕዛን ወሲዱ፣ ኣምላኽ ንኣኻትኩም ዝኣዘዞ ደም ኪዳን እዚ እዩ ኢሉ ኣብቲ መጽሓፍ ኣብ ኩሉ እቲ ህዝብን ነጸጎ። ከምኡ ድማ ነቲ ድንኳንን ንኹሉ እቲ ናይ ምግልጋል ኣቑሑን ደም ነጸገሉ። ስምዑላ እዚኣ ሕጂ። ከምቲ ሕጊ፣ ከምቲ እግዚኣብሔር ዝሃቦ ሕጊ ማለት እዩ። ከምቲ ሕጊ ኣስታት ኩሉ ብደም እዩ ዝጸሪ። ብዘይ ምፍሳስ ደም እውን ይቕሬታ ኣይከውንን እዩ። ስምዑ ኣሕዋተይ፣ ጸሓፊ ዕብራውያን ክትርድኦም ደልየዋ እዚኣ። ዝኾነ ይኹን ኣበሳሲ ብዘይ ደም ኣይጸርን እዩ ኣብ ዓይኒ እግዚኣብሔር። ስለዚ እምበኣርሲ ምስሊ እቲ ኣብ ሰማያት ዘሎ ነገር በዚ ክጸሪ፣ እቲ ሰማያዊ ንርእሱ ግና ካብዚ ብዝሐሸ መስዋእቲ ክጸሪ ናይ ግዲ ነበረ። ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብኡ ናብታ ናብ ሰማይ ኣተወ እምበር ኣብቲ ምስሊ ሓቂ ኣብታ ብኢድ እተገብረት መቕደስ ኣይኮነን ዝኣተወ። ናበይ ኣትዩ? ናብታ ናይ ሰማይ መቕደስ ኣትዩ ኢሉ ሓንሳእን ንሓዋሩን ምስ እግዚኣብሔር ኣቦ እዩ ተዓሪቑና ኢሉ። ኣብታ ናይ ዘለኣለም መቕደስ እምበር ኣብዛ ዓለም ብስጋ ብትርኣይ ብመጋረጃ ትዕጸው ፍሉያት ሰባት ጥራሕ ዝኣትዋ መቕደስ ኣይኮነን ኣትዩ። ከምቲ ሊቀ ካህናት በብዓመት ብደም ካልእ ናብ መቕደስ ዝኣቱ፣ ንሱ ብዙሕ ሳዕ ርእሱ ክስውእ ኣይኣተወን። የሱስ ክርስቶስ ክንደይ ግዜ መስዋእቲ ሰዊኡ? ክንደይ ግዜ? ኢድካ ሓፍ ኣብሉ። ሓንሳብ። ስለዚ ዋይ ካበይ ኣምጺእና ዳ ትምህርቲ እሞ ንጎ ንጎ መስዋእቲ ክንስውእ ተዓጺና ምስ እግዚኣብሔር ፍሉያት ሰባት ጥራሕ ኣብ መጋረጃ ኣቲና ክንጽልሲ ካበይ ዳ መጺኡ ትምህርቲ እዚ ኣሕዋተይ? ኣምላኽ ዓይንኻ፣ ሰይጣን ዓይንኻ ዘይደፊንዎ ሲ፣ እዚ ኸዓ ሓደገኛ ትምህርቲ እዩ ኣሕዋተይ። ስለዚ ሓንሳእ እንታይ ኢሉ? ከምቲ ሊቀ ካህናት በብዓመት ብደም ካልእ ናብ መቕደስ ዝኣቱ፣ ንሱ ማለት የሱስ ክርስቶስ ማለት እዩ፣ እቲ ዝሓሸ ኪዳን፣ ንሱ ብዙሕ ሳዕ ርእሱ ክስውእ ኣይኣተወን። ብዘይ እዝስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ክጸግብ ምተገብኦ ነይሩ። ሕጂ ግና ብመስዋእቲ ርእሱ ንሓጢኣት ክስዕር ኢሉ እዩ ኣብ መወዳእታ ዘመናት ሓደ ግዜ እተገልጸ። ከምቲ ንሰብ ሓንሳእ ምሟት ብድሕሪኡ እውን ፍርዲ ተሰርዖ፣ ከምኡ ኸኣ እቲ ንሓጢኣት ብዙሓት ከርሕቕ ኢሉ ሓንሳእ እተሰውዐ ክርስቶስ ንምድሓን እቶም ዝጽበይዎ ካልኣይ ግዜ ብዘይ ሓጢኣት ይግለጽ። ክንደይ ግዜ የሱስ ክርስቶስ መጺኡ? ሓንሳብ። ክንደይ ግዜ መስዋእቲ ከፊሉ? ሓንሳብ። ንሳ ብቕዕቲ ነይራ ኣብ ቅድሚ እግዚኣብሔር? የስ፣ እግዚኣብሔር ኣቦ ካብ ሰማይ መስኪሩ ብቑዕ መስዋእቲ ከም ስለ ዝሰውዐ፣ ብድሕሪኡ ካልኣይ ዝስዋእ ነገር መስዋእቲ የለን ኢሉ። ንዓኻ ካብ እግዚኣብሔር ዝፈልየካ ዝኾነ ይኹን መጋረጃ የለን። ንዓኻ ካብ እግዚኣብሔር ዝፈልየካ ዝኾነ ጽዑቕ ደበና የለን። ኩሉ ነገር ከፊቱሲ ኣብ ቅድስተ ቅዱሳን ክንኣቱ፣ ምስ እግዚኣብሔር ድማ ድላይና ክንዛረብ፣ ሓጢኣትና ብደም ወዱ የሱስ ክርስቶስ ክነጽህ፣ መንፈስ ቅዱስ ተቐቢልና ድማ ንዑ ዘገልግል ህይወት ክንነብር፣ ሓንሳእን ንሓዋሩን ቃል ኪዳን መስዋእቲ ኢና። ስብሓት ንኣምላኽ ይኹን። ስለዚ ዝኾነ ይኹን ትምህርቲ እምነት መጺኡ ሓድሽ መስዋእቲ ከም ዝሰውእ ዝገብር እንድሕር ኮይኑ፣ ኣሕዋተይ ሽጥና ገቲርና ብጌጋ ብንግርምና ጸርፊ ዘይኮነ ብውሽጥና ልብና መሊእልና ከነረድኦ ይግባኣና ንሰብ። እታ መስዋእቲ ሓንቲ እያ፣ የሱስ ክርስቶስ ድማ ተሰዊኡ ሓንሳእ ንዘለኣለማውን ኣተዓሪቑና እዩ። ስለዚ ኣይትድከም ኢልናሲ ብፍቕሪ እዚ ከነረድኦ ይግባኣና። ምናልባሽ እውን ኣማኒ ኾንካ፣ ኣማኒ ኾንኪ ኣብ ቤት ኣምላኽ እናተመላለስካ ደም የሱስ ክርስቶስ ዝገበረልካ እንድሕር ከምኡ ዘይስማዓካ ኮይኑ፣ ናዚ ሓደገኛ እምነት እያ። ዓብዪ ነገር ተሪፉካ ኣሎ ማለት እዩ። ስለዚ ክንጥንቀቕ ይግባኣና። ዝወቕሰና ሓጢኣት እንድሕር ሃልዩ፣ ዋ፣ ንስኻ ክትሕዞ ስለ ዝመረጽካ እምበር የሱስ እኮ ክርስዖ ተቐሪቡ ኣሎ ማለት እዩ። ዘዕንቅፈካ ሓጢኣት መሊሱ ዝኹትኹትኸካ፣ መመሊሱ ዝዘክረካ፣ ንኣምላኽ ድማ ንህያው ኣምላኽ ከይተገልግሎ ደው ከይትብል ዝገብረካ ነገር እንተልዩ፣ ዋ፣ እታ መጽሓፍ ቅዱስ ግልጺ እያ። ሓንቲ እያ መፍትሒታ። እንታይ ክትገብር ኢኻ እሞ ትጽበ ዘለኻ? ገንዘብ ክትእክብ እሞ መስዋእቲ ክቡር ክትከፍለሉ? ቆልዑት ከለናሲ እቲ ገሊኡ ቁሩብ ኣብቲ ከባቢና ብዙሕ ምንዝርና ዝካየደሉ ከባቢ ስለ ዝነበረ፣ በዚ ቢፖሪ ገለ ዓብየ። ኣብ ሒደት ከባቢታት ነይረን፣ ባራት ገለ ነበሮ፣ ጦር ሰራዊት መጺኦም ቀዳም ምሸት ብዙሕ ሰቲ። ሕጂ ብዙሓት ብኡ ክንከይድ ከለና ንትምህርቲ መገዲ ንፈልጠን ኢና፣ እተን ፍሉጣት ኣመና ዝዘርግዎ ነበራ። ትምህርቲ ኮነና ኢለ ክብደት ናይዚ ጉዳይ ከርእየኩም ኢለ ኣሕዋተይ፣ ሰብ ክፈርድ ኢለኩም። ንጎ ኣብ ቤተክርስትያን ምስ ከድና ሲ ትገርመኒ፣ ገሊኤን ክቡር ዘቢብ ዶ ገለመለ ካብ ወፃኢ ካብ ጅዳ ሰብ ልኢኸ ነምፃ ብክቡር ኣቑሑት እሞ ቤተክርስትያን ሒዘንኦ መፃ። እቶም ኣቕሽሽቲ ከዓ ፅልዩለን ገለመለ፣ ሓደ እኳ ብዛዕባ ሓጢኣተን ወቒሱ ሲ ናብ ንስሓ ክመፃ ዝዛረብ የለን። ኣረ ገሊኤን እሞ ከዓ ምንፃፍ፣ ክቡር ምንፃፍ ሒዘን ገለ መፃ። ኣይደንግፀኩም፣ ሰብ ምስ ኣምላኽ ክተዓረቕ ሲ ዘይገብሮ ነገር ዘይብሉ። ብዙሕ ይፍትና፣ ሕጂ ቆልዑት ኢና፣ ንሕና ኣይንፈልጥና። ቀዳም ገለ ብኡ ንሓልፍ ወይ ንትምህርቲ ንርእየና እንድሕና ሰባት ማለት። ንጎ ካብ ቅዳሴ ናብ ሞቶ ኣቕሽሽቲ ገለ ድማ ዝግስጸን ዝዛረበን ዘየለ። ንክልቲኦም ክፈርድ ኢለ ኣይኮንኩን ኣሕዋተይ። የሱስ ክርስቶስ ኣብ መስቀል ዝገበሮ ድሕር ዘይተረዲእካ፣ ምንጻፍ ኣምጺኻ ምስ ኣምላኽ ኣይትዕረቕ፣ ክቡር ዘቢብ ኣምጺኻ ንቅዱስ ቁርባን ከዊልካ፣ በዚ ዝዕረ ነገር የለን። መዓት ኣሽሓት ገንዘብ ንቤተክርስትያን ኣምጺኻ፣ በዚ ምስ ኣምላኽ ዝዕረ ነገር የለን። ሓንቲ እያ ንሰብ ምስ ኣምላኽ እተዓርቆ፣ ኣብ ቅድሚ እግዚኣብሔር ኣቦ ብቕዕቲ ኮይና ዝተረኸበት መስዋእቲ ድማ መስዋእቲ የሱስ ክርስቶስ እያ። እዚ ደም እዚ ድማ ንነፍሲ ወከፍ ካብ ሓጢኣት ሓጺቡ ምስ ኣምላኽ ከቕርቦ ብቕዓት ኣለዎ። ስብሓት ንኣምላኽ ይኹን። ስለዚ ኣሕዋተይ፣ ሎሚ ምናልባሽ ኣዕራኽ ዘለኩም ምስ ኣምላኽ ዘይወዳእኩሞ ነገር እንተልዮም፣ እታ መፍትሒ ንሳ እያ። ደም የሱስ ክርስቶስ ጥራይ፣ ካልእ ኣይኮነትን። ምልስ ኢልኩም ናብ እግዚኣብሔር መጺኹም፣ ጎይታ የሱስ ክርስቶስ ወድኻ ልኢኽካ ደሙ ክነዝሕ ከም ዝገበርካ ኣምን ኣለኹ። እዚኣ ኸኣ ንዓይ እሞ ካብ ዝወቕሰኒ ዘበለ ሓጢኣት ኩሉ ሓራ ግበረኒ። እቲ ናይ ዘለኣለም መንፈስ ምስ ደም የሱስ ገይሩ ዝመጸ ድማ እሱ ይውረሰኒ እሞ ካብ ሕጂ ንኔውሲ ብቅድስና ብዛ ክንገብር ዘኽእለኒ እቲ መንፈስ እቲ እሞ እቲ መንፈስ ድማ ይስረጸኒ። ሽዑ ድማ ንዓኻ ንህያው ኣምላኽ ከገልግለካ ብቕዓት ክረክብ እየ ኢልካ ናብ ኣምላኽ ምቕራብ እዩ እምበር ካልእ ወላ ሓደ መፍትሒ የለን። ምዕራፍ 4 ዕብራውያን ከምኣ ኢሉና ኣሎ። ናብ ዙፋን ኣምላኽ ንቕረብ ጥራሕ ዘይኮነስ እንታይ ወሲኹላ? ብትብዓት ኢሉ። ምክንያቱ ትብዓትካ ዝደፍር ነገር ኣሎ። ወቓሲ ኣሎ ማለት እዩ። ንዲያብሎስ ሓደ ዲያብሎስ ቃል ብቓል እንታይ ድያ ትርጉማ? ከሳሲ፣ ሓቂ ርጉም እዩ። ከመይ ዝበለ ኢንጂነር እዩ ኣብ ክሲ ምስ መጸ። ጸሎት ክትገብር ድፍን ክትብል ከለኻ ኣምላኽ ረሲዕዎ ዲኻ ትብል ዘለኻ? እቲ ናይ ትማሊ፣ ናይ ቅድሚ ትማሊ፣ ናይ ዓመት ኣምላኽ ረሲዕዎ ዲኻ ትብል ዘለኻ? ኤክስፐርት እዩ ከማ። ገርመኩም ሱቕ ኢሉ ይጸንሕ እሞ ገለ ነገር ጽቡቕ ትሓስብ ከለኻ ወይ ኣብ ልብኻ መንፈሳዊ ነገር ምልእ ክብል ከሎ ይኳሓኳሕ። ፈጺማ ገጻ ዘይትውዳእ መዝገበ ቂም ኣላቶ። ንጎ ንጎ ጽሑፍ ከምዚ ገይሩ ኣይትውዳእን እያ እታ ገጻ። ገለ ቅርብ ክትብል ከለኻ ናብ ኣምላኽ ገጽ መበል ገጽ ክልተ ክሰኮ ተሓኻኸትና ኣላ። ንሳ ከይወዳእካ ኣብ መበል ኣርባዕተ ካብ እዚኣ ዝገበርክያ እኮ ተጻሒፋ ኣላ። እግዚኣብሔር ንኹሉ ኣበሳኻ ድሕሪ ዝባኑ ይድርብዮ ኢሉ ተጻሒፉ ኣሎ። ስብሓት ንኣምላኽ ይኹን። ሰይጣን ግን ንክርስቲያን ክኸሶ ይነብር። ስለዚ ደም የሱስ ክርስቶስ እንድሕር ተረዲእካ ኣማራፋቴ ሕጽብ ኣቢሉሲ ሓድሽ መንፈስ ሂቡ ንህያው ኣምላኽ ከተገልግል ከተገልግሊ ከም ዝቐረበካ ይርዳእካ እሞ ንስኻ ጥራሕ ዘይኮንካ ትፈወስ፣ ንስኻ ጥራሕ ዘይኮንካ ትፈወስ፣ ቤት ኣምላኽ ከኣ ትፈወስ። ስብሓት ንኣምላኽ ይኹን። ብማዕዶ ርእዩ ሰብሲ እቶም ሓጢኣቶም ዝጸረየሎም ማሕበር፣ እቶም እግዚኣብሔር ባህ ኢሉ ብጽድቆም ዝጥምቶም ማሕበር ኢልካሲ ክትረኣይ ክትልለ ትጅምር ማለት እዩ። ስብሓት ንኣምላኽ ይኹን። ስለዚ ኣሕዋተይ ሓንቲ እያ እታ መስዋእቲ፣ ከም ናይ የሱስ ዝበለ ገይሩ ዝሰውአ ድማ ኣብ ቅድሚ ኣምላኽ ቅቡል ዝኾነ ደም ዘፍሰሰ ወይ መስዋእቲ ዝሰውአ ኣካል ጻድቕ ይኹን ቅዱስ ይኹን መልኣኽ ይኹን ኣብዛ ዓለም እዚኣ ኣይተራእየን። ስለዚ ናይ ደም የሱስ ክርስቶስ ብቑዕ ዘብሎ ምኽንያት ከኣ ንሱ እዩ ማለት እዩ። እታ ሳልሰይቲ ናይ የሱስ ክርስቶስ ኣብ ቅድሚ ኣምላኽ ቅቡል ዝኾነ ደም ወይ ከዓ መስዋእቲ ክገብሮ ዝገበረታ ምኽንያት ድማ ካልእ መስዋእቲ ኩሉ ደጋዊ ምንጻህ ጥራይ እዩ ዘምጽእ ክኸውን ከሎ ደም የሱስ ክርስቶስ ግና ናይ ውሽጢ ሕልና ከጽሪ ብቕዓት ዘለዎ መስዋእቲ እዩ። ብዓለም ዝግበር ኩሉ ስርዓታት፣ ሪቹዋልስ እንታይ ዝበሃል ናይ ኣምልኾ ኣገባባት ኩሉ ንደገ ንምጽራይ ዝዓለመ ጥራሕ እዩ። ገሊኦም ከይተሓጸቡ ጸሎት ዘይፍቀደሎም ሃይማኖታት ኣለዉ። ገሊኦም ዝተፈላለዩ ነገር፣ ብዙሕ ነገራት ኣለዉ። ኩሉ ግን ደገ ንምንጻህ ዝዓለመ እዩ። ኣብ ቅድሚ እግዚኣብሔር ግን ደም የሱስ ክርስቶስ ደገ ምንጻህ ጥራሕ ዘይኮነ እንታይ ክገብር ተሰዊኡ የሱስ ክርስቶስ ሕልና። ኣስተውዒልኩም ኣለኹም እታ ጥቕሲ ክንደይ ግዳ ንሕልናኹም እንታይ ኢሉ ካብ ሞት ግብሪ ዘየምጽኦ። ናይ ስጋ ምንጻህ ኣይገደሶን የሱስ ክርስቶስ። ንሱ ዝኾነ ሳሙና ክትገብሮ ትኽእል ኢኻ፣ ዝኾነ ትሓጽቦ ትኽእል ኢኻ። ንሕልና ከጽሪ ዝኽእል ግን ሓደ ደም የሱስ ክርስቶስ ጥራሕ እዩ። ሕልንኡ ዘይተሓጽበ ክርስትያን ሓደገኛ እዩ። ኣስተውዒልኩም ዘለኹም ኣሕዋተይ? ምረት ብቐሊሉ ዝመልእ ልቢ ሕልንኡ ብደም የሱስ ክርስቶስ ዘይተሓጽበ ጥራሕ እዩ። ኩላትና ንጉሂ ኢና፣ ንብደል ኢና፣ ንብደል ኢና። ንነዊሕ እዋን ስሩ ከምዚ ገይሩ ስኒኑ ቢተርነስ ምረት ዝመልኦ ሰብ ደሙ ሕልንኡ ብደም የሱስ ክርስቶስ ምንጻህ ዝጸገሞ ሰብ እዩ። ሓደ ናይ እግዚኣብሔር ሰብ ክጽሕፍ ከሎ ሓደ መዓልቲ ኢሉሲ መሪር ሕልና ተታዃባይ እዩ ኢሉ። ይታኾብ ኢሉ። መሪር ሕልና ይታኾብ ኢሉ። ምክንያቱ ንዑ ጥራሕ ኣይኮነ ኣምሪርዎ ስቕ ዝብል ኢሉ። ንኻልእ እንታይ ዝገብር ኣለዎ? ፍሉይ ይታኾብ ኢሉ። ስለዚ ኣሕዋተይ ደም የሱስ ክርስቶስ ሕልናና ክንጽህ ዝገበሮ ምክንያት እምበር ናይ ካልእ ኩሉ መስዋእቲ ደገ ከጽሪ እንከሎ የሱስ ክርስቶስ ግን ኣበይ ኣትዩ የጽሪ? ኣብቲ ሕልና። ሕልና ድማ ሓደ ሰብ ክጸሓፍ ከሎ እንታይ ኢሉ? መስኮት ናይ ሰብ ናብ ኣምላኽ ኢልዎ። ነፍሲ ከምዚ ክትጠሚ ከለኻ፣ ክትሓምም ከለኻ፣ ከተፍቅር ከለኻ፣ ክትሓርቕ ከለኻ ንሳ እያ ነፍሲ ትበሃል። እዚኣ ስምዒት እያ። ሕልና ግን መስኮት ናይ ሰብ ናብ ኣምላኽ እዩ። ምስ ኣምላኽ እዩ ጉዳይ ሕልና፣ ናይ ስጋ ነገር የብላን። ስለዚ ሕልና እንድሕር ተበላሽያ ምስ ኣምላኽ ዘለካ ጸወታ ክትበላሾ ማለት እዩ። ስለዚ የሱስ ክርስቶስ ናይ ደገ ምንጻህ ኣይኮነን ገይሩ፣ ናይ ምንታይ ምንጻህ ገይሩ? ናይ ሕልና ምንጻህ ገይሩ። ሕልናኻ ምስ ነጽሀ ድማ ቁጽሪ ሓደ ዝዕረ ነገር ምስ ሰብ ጥራሕ ዘይኮነ ምስ መን? ምስ ኣምላኽ። ነፍሳ መስኮትካ ግልህ ምስ ኣበላ ከምዚ ማይ ክሃርም ከሎ ወይ ከዓ ኣብ ፊልድ ኣብ ጭቃ ክትከይድ ከላ መኪና እንታይ ንገብር? ማይ ኣሎ፣ ዋይፐር ጌርካ እንታይ ትገብሮ? ኣንጻህ ተብሎ ሓቂ፣ ድሓር ጽሩይ መንገዲ ይኾነልካ ማለት እዩ። ሕልናኻ እንድሕር ዕብሉኽ ጸኒሑ ብዝኾነ ይኹን ነገር ደም የሱስ ክርስቶስ ሕጽብ የብሎ እሞ ድሓር ግልህ ይብለልካ። ስለዚ ርክብካ ምስ መን እዩ ማለት እዩ? ምስ መን እዩ? ምስ ኣምላኽ ጽሩይ ይኸውን ማለት እዩ። ስለዚ ኣብ ዝተፈላለየ እምነታት ሃይማኖት ኣይኮንናን ንሰብኽ ዘለና ኣሕዋተይ፣ እዚ ኣገዳሲ ኣርእስቲ ስለ ዝኾነ እዩ። ካብ ዝተፈላለዩ እምነታትን ስርዓታትን ኣብዚ ዘመን እዚ ደጋዊ ምንጻህ ዝሰብኽ፣ እሱ ኸኣ እኹል ከም ዝኾነ ገይሩ ዝምህር ትምህርትታት ዋላ ይሃሉ፣ ቃል ኣምላኽ ግን ሓንቲ ኢልና ኣሎ። የሱስ ክርስቶስ ሕልናና ከነጽህ፣ ናይ ውሽጢ ምንጻህ ክኾነልና ኢሉ ደሙ ከም ዘፍሰሰ እዩ ጥራይ ዝምህረና ቃል ኣምላኽ። ዕብራውያን 10:22 እንታይ ኢሉ? ስለዚ ኣሕዋተየ፣ በቲ መጋረጃ፣ ማለት ብስግኡ ዝቐደሰልና ሓድሽን ህያውን መንገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወናስ፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወናስ፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነት ብቕኑዕ ልቢ ንቕረብ። ይገርመኩም ኣሕዋተይ? ስለዚ የሱስ ክርስቶስ ንሕልና ከንጽህ እንከሎ ንደጋዊ ምንጻህ ጥራሕ ዘይኮነስ እንታይ ገይሩ? ንናይ ውሽጢ ዝዓበየ ዝገበሮ ነገር እታ ናይ ውሽጢ ምንጻህ ክዕሪ ኢሉ እዩ መጺኡ። ስለዚ እዚኣ ንክገብር እታ ቀጥታ ዝጸናሕኩ እታ ራብዐይቲ ነጥብና እያ፣ ምስኣ ስለ ትኸይድ እየ ክሕውሳ ጸኒሐ። እታ ቀንዲ እምበኣር ንሱ ንሕልና ከንጽህ ብቕዓት ዝረኸበ የሱስ ክርስቶስ ስለምንታይ ይመስለኩም? መንቅብ ስለ ዘይብሉ። ካህን ከጽሪ ኣይክእልን እዩ፣ ምኽንያቱ ንነብሱ ቅድሚ እግዚኣብሔር ብቕዓት ስለ ዘይብሉ። ሰብ ምስ ኣምላኽ ከተዓርቕ ኣይክእልን እዩ፣ ምኽንያቱ ነብሱ ተኸሳሲ ስለ ዝኾነ ኣብ ዓይኒ እግዚኣብሔር። የሱስ ክርስቶስ ግን መንቅብ ዘይብሉ እንታይ ኮይኑ? መንቅብ ዘይብሉ ሓደ መስዋእቲ። እግዚኣብሔር ኣቦ ቁሊሕ ኢሉስ፣ የስ፣ ናይ ልበይ ረኺብኩም ኣሎ ዝበለ የሱስ ክርስቶስ ጥራሕ እዩ። ካልእ ዝኾነ ካልእ ኩሉ ጌርካ ኣብ ቅድሚ ኣምላኽ ተቐባልነት የብሉን። ብዚኣ ተሓሒዝና ሕጂ እታ ራብዐይቲ ነጥቢ ክንብላ ጸናሕና ማለት እዩ። መንቅብ ዘይብሉ ስለ ዝኾነ የሱስ ክርስቶስ ኣበሳ ዘይብሉ ስለ ዝነበረ እግዚኣብሔር ኣቦ ተቐቢልዎ። እግዚኣብሔር ኣቦ ስለ ዝተቐበሎ ድማ ሕልናና ማለት መስኮትና ሕጂ ኣብ መንጎይን ኣብ መንጎኹምን ነበረ መስኮት ተኸፊቱ ነፃ ኣክሰስ ወይ ከዓ ነፃ መእተዊ ኣለኩም ኢሉና እግዚኣብሔር ማለት እዩ። ስለዚ ሎማዓንቲ ክንሓትት ይግባኣና ንነብስና ኣሕዋተይ፣ ቅርብ ኢልና ምስ ኣምላኽ ዘለና ርክብ ሕልናና እንድሕር ከም ገለ ንጎ ንጎ ይጋጨወና ኮይኑ ሕልና ብደም የሱስ ክርስቶስ ጥራሕ እያ ትነጽህ። ብዙሕ ነገር ብምግባር፣ ኣክቲቪቲ ብምግባር፣ 10 ግዜ ቤተክርስትያን ምግባር፣ ቀልጢፍካ መጺኻ ካልእ ኣክቲቪቲ እንተገበርካ፣ ኣብ ገዛ መጺኻ፣ ኣብ ገዛኻ ብዙሕ ተፈተንካ፣ እዚ ኩሉ እኳ ጽቡቕን ቅኑዕን ይኹን እምበር፣ ሕልና ትነጽህ ብደም የሱስ ክርስቶስ ጥራሕ እያ። ሓቂ ንምዝራብ፣ ሓደ ሓደ ግዜ ኣብ ነሕድሕድና እውን ሽግር ዝፍጠረና፣ እታ ምስጢራ ሓንቲ እያ። ሕልናና ምስ ኣምላኽ እንድሕር ጽርይቲ ዘይኮይና፣ ምስ ወጻእካ ድማ ጽሩይ ክትከውን ኣይትኽእልን እያ ማለት እዩ። ስለዚ፣ ካብ ካልእ መስዋእቲ ናይ ደም የሱስ ክርስቶስ ፍሉይ ዝገብሮ፣ ካልእ መስዋእትታት ኩሉ ደጋዊ ምንጻህ ጥራሕ ክኸውን ከሎ፣ ናይ የሱስ ክርስቶስ መስዋእቲ ግን እንታይ ገይሩ? ናይ ሕልና ምንጻህ እዩ ማለት እዩ። እዚ ኣብ መወዳእታ ኣሕዋተይ እዚ ክብል እደሊ እዩ። ኣብ ዘመን እዚ ናብ ኣምላኽ ንምቕራብ ተወሳኺ ወይ እውን መተካእታ ናይ የሱስ ክኸውን ይኽእል ኢሎም ዝኣምኑሉ መስዋእቲ ዝስውኡ ክርስትያናት ኢና ዝብሉ ብዙሓት እዮም ዘለዉ። ብዘይ ትፍርሑ ኣሕዋተይ፣ መዓት ሃይማኖታት እዮም ዘለዉ እዛ ዓለም። ገሊኦም ንፈልጦም፣ ገሊኦም ከኣ ዘይንፈልጦም። ሃይማኖት ኣይኮንናን ንሰብኽ ዘለና። እዚ ግበሩ ኣይኮንኩን ዘለኹ ኣሕዋተይ። ክርስትያን ተባሂልካ፣ የሱስ ክርስቶስ ብሽሙ ተጸዊዕካሲ፣ እቲ ክርስቶስ ናይ ብሓቂ ክርስቶስ ኣብ ልብኻ ጽሩይ ርድኢት ብዛዕባኡ ክህልወካ፣ እዚኣ ኣገዳሲት እያ። ሕልናኻ እንድሕር ኩሉ ግዜ እናወቐሰካ ክትነብር ኮንካ፣ ደም የሱስ ክርስቶስ ንዓይ ኣይኣኽለንን እዩ ኢኻ ትብል ዘለኻ ማለት እዩ። ደም የሱስ እንድሕር ሕልናኻ እንድሕር ኩሉ ግዜ ንዓኻ ድዩ ዘወቕሰካ ወይ ከዓ ምስ ካልእ ድሕር ጸገም ኣሎ፣ የሱስ ክርስቶስ ዘፍሰሶ ደምሲ ንዓይ እኹል ኣይኮነን ኢኻ ትብል ዘለኻ ማለት እዩ። ስለዚ መወዳእታ ጸሓፊ ናይ ዕብራውያን ግዜ ተረኺብኩም ሲ ብእውነት እንተ ንጎኒ እንተ ምሸት ምሸት መጽሓፍ ዕብራውያን ቀስ ኢልኩም ከተንብብዋ ፈትኑ። ብዛዕባ እዚኣ ፍሉይ ዝኾነ ምስጢር እዩ ዘለዎ። የሱስ ክርስቶስ ዝሓሸ ኪዳን ኢልዎ። እቲ ብሉይ ኪዳን ናይ በዓል ኣሮን ከምዚ ነይሩ፣ የሱስ ክርስቶስ ምስ መጸ ድማ መንቅብ ዘይብሉ፣ ምስ እንስሳ መስዋእቲ ዘይዳረግ፣ ካህናት ብዝገብርዎ መስዋእቲ ዘይዳረግ፣ ብዝኾነ ይኹን መዳርግቲ ዘይብሉ፣ ፍሉይ ዝኾነ መንቅብ ዘይብሉ መስዋእቲ ዝሰወአ የሱስ ክርስቶስ ጥራሕ እዩ እሞ፣ ዝሓሸ ኪዳን ኮይኑልኩም ኣሎ እሞ፣ ካልእ ኩሉ ጋዕ ገልጠም ደርቢኹምሲ ምስዚ የሱስ እዚ ተዓረቑ ኢሉ እዩ ዝምህር። ብምልእታ መጽሓፍ ዕብራውያን። ድሕራ መወዳእታ ዓጽዋ ከሎ እታ ምዕራፍ፣ እታ መጽሓፍ ኣብታ ጋር መወዳእታ ምስ ቀረበ እንታይ ኢሉ መስለኩም? እዚ ኩሉ ትገብርዎ ዘለኹም ኢሉ፣ ካልኦት ስለ ዘይጠቐሙሲ ክትገብሩ ኣይትፈትኑ። ንእሽተይ ትኾነኩም መጽሓፍ ዕብራውያን፣ ብዙሓት ኣይሁድሲ ንጎይታ ክስዕቡ ጀሚሮም፣ ንጎይታ ተቐቢልና ኢና ኢሎም ክስዕቡ ጀሚሮምሲ፣ ሃፍወይ ኣብ መንገዲ ከም ገለ ኣጋጢምዎም ብዛዕባ ግዝረት፣ ኖ ግዝረት እኮ የድሊ እዩ ኢሎም፣ እዚ ኩሉ ሕግን ስርዓትን ናይ ብሉይ ኪዳን ኣምጺኦም ምስ የሱስ ክርስቶስ ክሕውሱ ምስ ጀመሩ፣ ድሓር ክወድቁ ምስ ጀመሩ እዩ ጽሒፉሎም ይበሃል። እዚኣ ብዙሓት ሰባት ጳውሎስ እዩ ጽሒፍዋ መልእኽቲ ዕብራውያን ይብሉ፣ ግናኸ ብገለ ገለ ምኽንያት ሽሙ ክጠቕሳ ኣይደለየን ይብሉ። ገሊኦም ከኣ ኖ ኖ ጳውሎስ ኣይኮነን ከኣ እዩ ጽሒፍዋ ይብሉ። ብወገነይ ኩሉ ብዙሓት መጽሓፍታት ምስ ረኣኹ ጳውሎስ ዝጸሓፋ ትመስል፣ እሱ ኣየገድሰናን እዩ። ግን እንታይ ኢሎም ኣሎ መስለኩም? እቲ ብዙሕ መስዋእቲ ዝሰዋእኩምሉ ትብዓትኩም ሲ እንታይ ትግበሩ ኢሎም? ኣይትደርብይዎ። ተሰዊእኩም ኢየሱስ ምባልኩም ሲ ተጸሊእኩም ኢኹም። ስለዚ ኣይትደርብይዎ። ሓሊፉ እቲ ትፈርሕሉ እዋን እሞ ሕጂ እንታይ ግበሩ እዩ ዝብሎም ዘሎ? እቲ ቀደም በዓል ነቢያትን ካህናትን ብዘመን ብሉይ ገይሮሞ ዘይጠቐሞም ነገር ሲ ሕጂ ንስኻትኩም ብርሃን የሱስ ምስ በርሃልኩም ሲ ንድሕሪት ተመሊስኩም ከምኦም ኣይትኹኑ ኢሎም። ተወዲኡ እቲ ናይ በዓል ካህናትን ናይ ገለ ቀደም ዝገብሮሞ ንድሕሪት ኣይትመለሱ ኢሎም። ሽዑ ብምንታይ ዓጽዋ መስለኩም? ልብኹም በቲ ነቶም ዝኸድሉ ዘይጠቐሞም ብልዒ ዘይኮነስ ብጸጋ እንተጸንሐ ጽቡቕ እዩ እሞ ብብዙሕ ዝዓይነቱን ብጋሻ ትምህርትን ኣይትስሓቱ። እቶም ቀደም ዘይጠቐሞም በዓል ኣሮን በዓል ሙሴ ኩሎም ካህናት ኣይጠቐሞምን እሞ እንታይ ትግበሩ? ኣይትዓሽዉ። ንዓቶም ኣይጠቐሞምን ንስኹም ከኣ ክትደግምዎ ኣይትፈቱን ኢሉ። ስለዚ ሎማዓንቲ እዚኣ ክትርድኣና ደስ ዝብለኒ ኣሕዋተይ፣ ምእታውና ምውጻእና ኩሉ ግዜ እዚ ደም ኪዳን ክርድኣና ይግብኦ። የሱስ ክርስቶስ እውን ኢሉ ኣምጺኡ ከምቲ ንእሽተይ ኮንትራት ኣብ ስራሕ ንፍርሞ ወይ ገለ መለ ብኸምኡ ዝጸዋዓና ኣምላኽ ኣይኮነን። ብደም ወዲ ኣምላኽ ዝተኸፍለ ኪዳን እዩ ዘለና ምስ እግዚኣብሔር። ኣራግጻና ሕጊ ዝሰብኽ ከይመስለኩም፣ ክንጥን ኣገባብ ኣለዎ ቤት ኣምላኽ ክብል ከለኹ ኣሕዋተይ ናተይ ሓላፍነት እውን ኣይኮነን፣ ግን ስርዓት ኣይኮነን ዝዛረብ ዘለኹ። ክንፈርሕ ይግባኣና። ደም የሱስ ክርስቶስ ሲ እንታይ ዓይነት መስዋእቲ ከም ዝተኸፍለልና ክንፈልጥ ይግባኣና። ስለዚ በዚኣ ንዛዝም ኣሕዋተይ። ደም የሱስ ክርስቶስ ካብ ኩሉ ሓጢኣትና ኣንጺሁና፣ ሓጢኣትና ጥራሕ ዘይኮነ ኸዓ ሕልናና ሓጺቡ ሲ፣ ሕልና ኸዓ መስኮት እግዚኣብሔር፣ መስኮት ሰብ ናብ ሰማይ ስለ ዝኾነት፣ ሕልናና ብምንጽሁ ምስ ኣምላኽ ቅኑዕ ትኽ ዝበለ ርክብ ክንገብር ኣኽኢሉና። ኣኽኢሉና ጥራሕ ዘይኮነ ንሳ ኸዓ ንሓንቲ መዓልቲ ኮይና ቁጽይ ምእንቲ ከይትብል ቀጻሊ እንትኾን ድማ ናይ ዘለኣለም መንፈስ ሂቡና። እቲ ናይ ዘለኣለም መንፈስ ንግሆ ንግሆ እንታይ ዝግበር? ሓድሽ ሓድሽ ህይወት ይበካ ማለት እዩ። እቲ ሓጺብካ ጥራሕ ስቕ ትብል ዘይኮነስ ሓድሽ ሓድሽ ህይወት ክትነብር ይኽእለካ። መወዳእታ ድማ እዚኣ ጸቢያ ክትርዳእና ይግባእ። ንጎይታ ተቐቢልካ ብመንፈስ ቅዱስ ተሓዲስካ ንህያው ኣምላኽ ከየገልገልካ ደው ክትብል ኣይትኽእልን ኢኻ። ዝሓለፈ እዋን ብብዙሕ ስለ ዝረኣናዮ ተራኻ ምፍላጥ ኣብ ቤት ኣምላኽ ኣገዳሲ ምዃኑ ርኢና ኣለና። ስለዚ ነፍሲ ወከፍ ክርስትያን ናብ ጎይታ ክመጽእ ከሎ ሲ ተማሃራይ ኮይኑ ተሓጺቡ ሓጢኣቱ ሓድሽ ኮይኑ ምንባር ኣይኮነን። ንህያው ኣምላኽ በቲ እግዚኣብሔር ዝኸፈተልና መንገዲ ክነገልግል ኩሉ ግዜ ክንቅረብ ይግባኣና። እግዚኣብሔር እንተ ምስክርነት ኣብ ደገ ድዩ፣ እንተ ኣብ ማሕበር ኣምላኽ ድዩ፣ እንተ ኣብ ቤትና ድዩ፣ whatever it is፣ ኣብ ዝኾነ ይኹን ንህያው ኣምላኽ ምግልጋል ካብታ ብደም የሱስ ክርስቶስ ምንጻህን መንፈስ ቅዱስን ምቕባልን ተፈላልያ ኣይትረኣን እያ። በዛ ጥቕሲ እዚኣ ክዛዝም ደስ ብለኒ። ከባድ ጥቕሲ እያ። ሓቂ እያ ግን። እቲ ንሕጊ ሙሴ ዘፍረሰ ብቓል ክልተ ወይ ሰለስተ ምስክር እዩ ብዘይ ድንጋጽ ዝመውት። ንወዲ ኣምላኽ ዝረገጸ፣ ነቲ እተቐደሰሉ ደም ኪዳን ከኣ ዘርከሰ፣ ንመንፈስ ጸጋ ዝጸረፈ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም? ንሕናስ ነቲ ምፍዳይ ሕነ ናተይ እዩ፣ ኣነ ሕነ ክፈዲ እየ ዝበለ፣ ደጊሙ ኸኣ እግዚኣብሔር ንህዝቡ ክፈርዶ እዩ ዝበለ ንፈልጦ ኢና። ጸሓፋይ ረኣይዋ፣ ጥዒምናዮ ኢና፣ ዝስካሕክሕ ምዃኑ ጥዒምናዮ ኢና እሞ፣ እቲ እንታይ ምፍዳይ ሕነ ናተይ ዝበለ፣ ኣነ ክፈዲ እየ ዝበለ፣ ደጊሙ ኸኣ እግዚኣብሔር ንህዝቡ ክፈርዶ እዩ ዝበለ ንፈልጦ ኢና። ናይ መወዳእታ ከባድ ጥቕሲ ናይ ሰብ ቃል ኣይኮነትን፣ ቃል ኣምላኽ እያ። እንታይ ኢሉ? ኣብ ኢድ ህያው ኣምላኽ ምውዳቕ። እስከ በልዋ፣ እቶም ኣንቢብኩማ ትፈልጡ እዛ ጥቕሲ እስከ በልዋ። ኣብ ኢድ ህያው ኣምላኽ ምውዳቕ ዘሰክሕ እዩ። ተፍርሐኩም ዶ ተፍርሐኩምን እዚኣ? ክንደይ ካባኹም ሎማዓንቲ ትብህግዎ እዚ ኣብ ኢድ ተሰክሕ ኢድ ኣምላኽ ምውዳቕ ትብህግ ኣሎ? የለን። ሕልናኻ ብደም የሱስ ክርስቶስ ከም ዝጸሃ እንድሕር ዘይፈቒድካ፣ ሕልናኻ ብደም የሱስ ክነጽህ ከም ዝኽእል እንድሕር ዘይተኣሚንካ፣ ንደም የሱስ ክርስቶስ እንድሕር ኣቆናጺብካ፣ ዝኾነ ስርዓትን ኣገባብን ኣምጺኻ የሱስ ክርስቶስ ኣብ መስቀል ዝገበሮ ነገር እኹል ከም ዘይኮነ እንድሕር ጌርካ፣ ምንጻህ ጥራሕ ዘይኮነ ድማ እቲ ዝሃበካ መንፈስ ቅዱስ ኣብ ዘይግባእ ከም ዝግባእ ተዘይተጠቂምካ ወይ ከዓ ነቲ ዝሃበካ መንፈስ ኣብ ዘይመዓላውን ዘውዒልካ ኣሕዋተይ፣ ናይ ሓቂ መንፈስ ዘይኮነስ ምስ መንፈስ ቅዱስ ተሓዋዊስካ ናይ ኣምላኽ ዘይኮነ መንፈስ እውን መንፈስ ኣምላኽ ኢልካ ተተመላለስካ፣ ብዓቢኻ እንታይ ኢሉ ንህያው ኣምላኽ ክተገልግል ከኣ ልብኻ እንድሕር ዘየዳሊኻ ሲ ኣብዚ ኢድ ኣምላኽ እዚ ምውዳቕ እንታይ ሰኪሕ እዩ። ገሊኹም ኣብታ ናይ ደም ምጽራይ ትቃለሱ ትህሉ፣ ብቓል ኣምላኽ ንእውጅ ኣለና ሎማዓንቲ፣ ደም የሱስ ክርስቶስ ጥራሕ እዩ ሕልናኹም ከንጽህ ዝኽእል። ኣይትቃለሱ፣ ብገለ ጌርኩም ሲ ምስ ኣምላኽ ተቐባልነት ክትረኽቡ። ደም የሱስ ክርስቶስ ጥራሕ እያ ተንጽህ። እታ ካልኣይቲ ነጥበይ ድማ ብዘይ መንፈስ ቅዱስ እቲ ብደም የሱስ ዝተገብረልና ምንጻህ ሸለል ክንብሎ ንኽእል ኢና። እቲ መንፈስ ግና የኽእለና ኣብቲ ቅዱስ ዝኾነ ብደም የሱስ ዝተሓጸብናዮ ናብራ ክንነብር የኽእለና። መንፈስ ቅዱስ ድማ ሱቕ ኢሉ ኣይወሃብን እዩ። እንታይ? ንህያው ኣምላኽ እንታይ ክትገብሮ? ከተገልግሎ ብዝተፈላለየ መንገዲ። ንደም የሱስ ክርስቶስ ምንእኣስ ሳዕቤን ኣለዎ። ንመስዋእቲ የሱስ ክርስቶስ ምስ ካልእ መስዋእቲ ምትዕርራይ ወይ ከዓ ማዕረ ምግባር ሳዕቤን ኣለዎ። ንመስዋእቲ ደም የሱስ ክርስቶስ ከምቲ ዝግባእ ዘይምርዳእን ዘይምስባኽን ድማ ሳዕቤን ኣለዎ። ሎሚ ምስ የሱስ ክርስቶስ ንተዓረቕ ዶ?